ጉዕሽ ይባል ናይ ኪነ ህንፃ ባለሙያ ናይ መቐለ ዩኒቨርሲቲ ናይ ኪነ ህንፃ መምህር ተወሳኺ ድማ ናይ ባዕለይ ትካል ሒዘ ኣብ ኮንሰልተንሲ ስራሕታት ዝሳተፍ ባለሙያ እየ። ድሕረት ክንብል ንከለና ጥቓል ባዕሉ ብዘርእዮም ካብ ዝኾነ ነገርስ ንድሕሪት ምቕራ እዩ። ኣብቲ ሕዚ ንሕና ደው ዝበልናዮን ወይ ድማ ዝኾነ ኣካል ደው ዝበሎን ኣብ ካልኦት በፂሖሞ ዘሎ ወይ ድማ ካልኦት ክበፅሕዎ ኣብ ዝደለዩን ማእኸል ዘሎ ጋፕ ብዝገፍሐ ቁፅሪ እናዳሓርካ መፂኻ እቲ ዝብል ትርጉም ሒዙ ዝመፅእ ክኸውን ከሎ ናብናትና ኮንቴክስት መፂኻ እዚ ነገር እዚ ዲፋይን ክትገብሮ ከለካ ንእሽተይ ሳብጀክቲቭ እውን ክኸውን ይኽእል እዩ። ኦብጀክቲቭ ደፊኒሽን ክንርኢ ከለና መለክዕታት እኒሄዎ እዮም። ኢኮኖሚና ድሑር ምዃኑ ንፈልጥ ኢና። ኢኮኖሚና ድሑር ዝኾነሉ ምኽንያታት ኢልና ብዙሕ ነገር ክንዝርዝር ዋላ ተኽኣልና እቶም መለክዕታት ግን ድሑር ምዃኑ ዘረጋግፁልና እኒኦ እዮም። ነብሶ ከፋታዊና ትሑት እዩ። ንረኽቦ ግልጋሎት ወይ ክነቕርቦ ዝኽእልና ግልጋሎት ንእሽተ እዩ። ሴፍቲ ድሕንነት ክሕልወልና ብቐሊሎ ይኽእልን። ካልኦት ክረኽብዎም ዝኽእሉ ኣብ ካሊእ ቦታ ኣክሰስብል ዝኾኑ ቀለልቲ ዝመስሉ ነገራት ንሕና ብቐሊሉ ክንረኽቦም ኣይንኽእልን። ከም ድሌትና ወፂና ክንኣቶ ይንኽእልን ካብ ዓዲ ያው ካብ ዓድኻ ንክትወፅእ ባዕሉስ ንካልኦት ትኸዶም ቦታታት ትውስኸሎም ነገር ኒኤካ ድዩ ወይስ መሕቢ ኢኻ ክትገብሮም ኢሎም ብዝሓስቦ መንገዲ ባዕሉ ተሪእናዮስ? ካብ መብዛሕትኡ ማሕበረሰብ ናይ ዓለም ንላዕሊ ንሕና ከም ሃገር ኢትዮጵያውያን ከም ማሕበረሰብ ንባዕልና ትግራወት ኣብቲ ምድብ ውሽጢ ዘለና ኮይና ቪዛ ንምርካብ ኳስ ብጣዕሚ ንችግር ሰባት ኢና። ሰውቲ ድሑርነትና ዓለም ብዘውፀአቶ ዝተፈላለየ መለክዒታት ተሪእናዮስ ብዙሕ መርኣያታት ክህልዎ ይኽእል እዩ። ፕሮዲስ ንገብሮ ነምርቶ ነገር የብልናን እተን ፕሮዲስ ንገብረን ነገራት እንደገና ተጠላብነተን ብዙሕ ኣይኮነን ተጠላብነትነተን ዘለዎን ነገራት እንደገና ብዝግባእ መጠን ክነቕርበን ይኽኣልናን ምምሕያሻት ዘድልይዎም ነገራት ክህልውን ከለው ክነመሓይሸ ይኽኣልናን። ብቻ ነዊሕ እዩ ፕሮሰሱ። እዚ ኩሉ ነገር ክትሪኦን ከለኻስ ዓለም ናብ ዝኾነ ቦታ ትስድርላ ንሕና ናይ ድሕሪት ዝነበረና ነገር እናተዛረብና ሓድሽ ዓለም ትደልዮ ነገር ግን ክነበርክት ዘይከኣልናና ክንምክር እውን ዘይከኣልና ሰባት ኢና። ሶቲ ድሕረትስ ኣብ መንጎ እዚ ዘሎ ግፍሓት ከም መለክዑ ኮይኑ ከርእዮ ዝኽእል ሓደ መሰረታዊ ፀገም ይመስለኒ። ብጣዕሚ ብለን ለሕዝነኒ ነገር እኒ ሓደ ቅድሚ ናፍቲ እንትን ምእታወይስ ዋላ መራሕትና ዋላ እቶም መንቅሕቲ ንብሎም ኮታንኮት መንቅሕቲ ንብሎም እውን እቶም ምሁራትና ንብሎም እውን እቶም ተንተንትና ንብሎም እውን ዝኾነ ይኹን ኣካል ማሕበረሰብ እውን ብዛዕባ ፀገምና ተንት እንተይልካዮ መጀመርያ ፀገም ኒኤና ዶ ብዛዕባ ተንት እንተይልካዮ ይተይልካያ ከምዚ ድሕሪ ዳኣ ብትኽክል መሊስካስ ትሽለሚ ኢኻ ተባህለስ ብደንቢ ገይሩ ዘስተንትነልካ ክንዲምንታይ ድሑራት ክንዲምንታይ ድኻታት ምኳና ሓደሓደ ግዜ የስግአካ ማለት ክሕፍረካ ከሰክፈካ እናተገበአስ ኮሪዕካ ትዛረበሉ ነገር ተኮይኑ ናይ ብሓቂ እቲ ድሑርነትና ዲና ንገልፆ ዘለና ወይስ ትሕቶ ኢና ንምልሶ ኣለና? ኣብ ሕቶም ምላሰስ ጎዛት ክንበሃል ምእንቲ ንገብሮ ዘለና ዓይነት መልሲ ከይኮን ስለ ዘፍርሐንስ የስግአኒ እዩ ብዛዕባ ድሑርነትና ክጥየቕን ከለኹ ዝኾነ ይኹን ዲስከሽናት ይኹን ዝኾነ ይኹን ሓሳብ ክተቐርብን ከለኻስ ይጨንቀካ ኢና እዚ ፍርሕኒ እየኒ። እዚ ኮይኑ እውን ግን ኣገን መለክዕታት እኒኦና እዮም። እቶም መለክዕታት ንሳቶም ሒዝና ክንርኢ ከለናስ ድሑራት ኢና ድሑራት ንክንከውን ዝገበሩና ነገራት እኒኦ እዮም። ናይ ታሪክና ንትንትነሉ መንገዲ ነቲ ታሪክና ንቕበለሉ መንገዲ ተቐቢልና ነቲ ታሪክ እንደገና ኣክት ንገብረሉ ዋትኤቨር ብዝኾነ ይኹን ኣንፈት ይኹን ተቐቢልናስ ግን ደድሕሪኡ ዝኾነ ይኹን ተግባር ንገብረሉ ኩነታት ክንርኢ ከለናስ ናይ ብሓቂ ድሑራት ምዃንና ለስ ዝበለፀ እናገለፀልካ ይኸይድ እዩ።